ሰላማት፣ ከመይ ትኾኑ? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ኣስታት 285,000 ሜትሮ ኩብ ማይ ናይ ምሓዝ ዓቕሚ ዘለዋ። ኲናት ኣብ መንጎ ኢትዮጵያን ኤርትራን እንዳዓበየ ይመጽእ ኣሎ። ርድኣኒ፣ ንምንታይ እቲ ጽምዶስ ካብ ፈለማይስ ክትጅምር ከላስ ጽሒፈ እየ ከማይ። ጽምዶ ንኲናት ዶ ንፍቕሪ? ሕጂ እዚኦም ነታ ስልጣኖም ከናውሑ ደልዮም። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ ቤተሰብ፣ እስቲ ከም መኽፈቲ ቪድዮ ክኾነና በዚኣ ንጀምር። ቀይሕ ባሕሪ ናይ ኤርትራ ንፍቶ ንጽላእ፣ ቀይሕ ባሕሪ ኤርትራን ኤርትራን ጥራሕ ትብሉ፣ ማንም ካልእ ወዲ ሓደ። ኣብይ ስለ ዝፈከርካ፣ ካልእ እሽዋውያን ስለ ዝፈከርኩም፣ ኦሮሞ ስለ ዝፈከርኩም፣ ዛዕ ስለ ዝፈከርኩም፣ ኣብይ ንባዕሉ ዘይደሓነ ቀይሕ ባሕሪ ብሓይሊ ኣምፂኡ ንኢትዮጵያ። ክንደይ ባሕሪ እኮ ርኢና ብኣብይ ኣሕመድ። ዋ፣ እንታይ እዩ ዝብለና ዘሎ እዚ ሰብኣይ እዚ? ሰብኣይ እዚ ክንደይ ባሕሪ ድዩ ኣምፂኡልና? ብሶማል ኣምፂኡልና ነይሩ ባሕሪ። 6 ወርሒ ፈኪሩ ኣብቂዓ። ሕዚ እውን ከዓ ብቀይሕ ባሕሪ ኤርትራ ይፍክር ኣሎ። ብኣ እውን ሓደ 6 ወርሒ ክፍክር እዩ። እታ ምርጫ ምስ ሓለፈት ጸጥ ክብል እዩ። እዚ ፍሉጥ እዩ። ንምርጫ ንምድንቓፍን ምርጫ ሰላም ንኸይኸይድን ድጋፍ ንኸይረክብ ኢሉ ዘምጽኦ ሽርሒ እምበር፣ ኤርትራ ባሕሪ ምንም ይኹን ጽባሕ ይኹን ድሕሪ ጽባሕ ናብ ኢትዮጵያ ወሰን ባሕሪ ከም ዘይትረግጽ ኣብይ ይፈልጥ፣ ባዕሉ ኣብይ ይፈልጥ፣ ህዝቢ ኢትዮጵያ ይፈልጥ፣ ህዝቢ ትግራይ ይፈልጥ። ህዝቢ ትግራይማ ከዓ ብስሩ እውን እዩ ዘይናቱ ምዃኑ ስለ ዝፈልጥ ኣይደራደርን። ማለት እዛ ክዳን እዚኣስ ኣይናትካን፣ ሃበኒ ክትብለኒ ኣይትኽእል። ንስኻ ጥራሕ ዝባንካ ኪድ እሞ ሃበኒ ክትብለኒ ኣይትኽእልን። ኣነ ከመይ ገይረ እሞ ጥራሕ ዝባነይ ኣውፂአ ክህበካ? ስለዚ ህዝቢ ኤርትራ ቀይሕ ባሕሪ ዋንኡ እዩ። ዘይደራደር ዋንኡ። ሎሚ ይኹን ጽባሕ። ኢልካ ድሮን ኣለኒ፣ ቻይና ዓደኩ፣ እዚ ዓደኩ ስለ ዝበልካ። እሺ ቤተሰብ፣ ከምቲ ዝሰማዕኩሞ ይመስል፣ እስቲ ናብቲ ዝቕጽል መደበይ ድማ ክወስደኩም። መንጎ ኢትዮጵያን ኤርትራን እንዳዓበየ ይመጽእ ኣሎ። ዓለም ለኻዊ መራኸቢ ሓፋሽ ወይ እውን ብዙሃን ኣቓልቦ ሂበን ኣለዋ። ኣብ መንጎ ኢትዮጵያን ኤርትራን ዘሎ ውጥረት እንዳሓየለ ይመጽእ ምህላው፣ እዚ ድማ ናብ ሓድሽ ኲናት ከምርሕ ይኽእል እዩ ዝብል ስግኣት ብሰፊሑ ይስማዕ ኣሎ። ዝተፈላለዩ ዓለማዊ መራኸቢ ብዙሃን ተንተንቲ ፖለቲካ ነዚ ጉዳይ እዚ ብዕቱብ ክከታተልዎ ምጅማሮም፣ እቲ ስግኣት ካብ መዓልቲ ናብ መዓልቲ እንዳዓበየ ከም ዝመጸ ዘመላኽት እዩ። ፍሉጣት መራኸቢ ብዙሃን ከም ፎሬን ፖሊሲ፣ The risk of new Ethiopian Eritrean war is growing፣ ሓደጋ ሓድሽ ኲናት ኢትዮ ኤርትራ እንዳዓበየ ይመጽእ ኣሎ ኣብ ትሕቲ ዝብል ኣርእስቲ ሰፊሕ ትንተና ኣቕሪቡ ኣሎ። ብተመሳሳሊ እቲ ብጉዳያት ሃገራት ብሪክስ ዘትኩር መርበብ ሓበሬታ IOL፣ Ethiopia and Eritrea could go to war again ዝብል፣ ኢትዮጵያን ኤርትራን ከም ብሓድሽ ናብ ኲናት ክኣትዋ ይኽእላ እየን ብምባል ስግኣቱ ይገልጽ። እዞም ትንታነታት ብፍሉይ ዶክተር ኢቕባል ሱርቬ፣ ቀደም ነበር ኣቦ ወንበር ባይቶ ንግዲ ብሪክስ፣ ከምኡ እውን ሲሶንኬ ምላምላ ካብ ብሪክስ ኮንሰልቲንግ ግሩፕ ዝኣመሰሉ ተንተንቲ ዝተዳለዉ ኮይኖም፣ ነቲ ኣብ መንጎ ክልቲኤን ሃገራት ዝዓቢ ዘሎ ውጥረት ዝምልከት ዝርዝር ሓበሬታ ኣቕርቡ። ከም ዝዝከር፣ ድሕሪ እቲ ነዊሕ ዓመታት ዝጸንሐ ናይ ዶብ ኲናት ፖለቲካዊ ምፍሕፋሕ፣ ቀዳማይ ሚኒስትር ኣብይ ኣሕመድ ናብ ስልጣን ምስ መጹ፣ ኣብ መንጎ ክልቲኤን ሃገራት ስምምዕ ሰላም ተፈጺሙ ምንባሩን፣ እዚ ስምምዕ እዚ ድማ ንቀዳማይ ሚኒስትር ኣብይ ሽልማት ኖቤል ክወሃብ ምኽንያት ከም ዝነበረ ኣይርሳዕን። ይኹን እምበር፣ ኣብዚ ሕጂ እዋን እቲ መሰረታዊ ምኽንያት ናይዚ ሓድሽ ውጥረት፣ ኢትዮጵያ ዳግማይ ናይ ወደብ መሰል ንምርካብ እተርእዮ ዘላ ድሌት ምዃኑ ተንተንቲ ይገልጹ ኣለዉ። ኤርትራ ካብ ኢትዮጵያ ድሕሪ ምግንጻላ፣ ኢትዮጵያ ናይ ባሕሪ ኣፍደገ ከም ዝሰኣነት ዝዝከር ኮይኑ፣ ሕጂ ድማ እዚ ጉዳይ እዚ ዳግማይ ብሓይሊ ክለዓል ምጅማሩ ነቲ ውጥረት ኣጋዲድዎ። እዚ ትንታነ ከም ዝሕብሮ፣ ኤርትራ ኣብቲ ኣብ ፕሪቶርያ ዝተገበረ ስምምዕ ሰላም ድማ ብዘይምንባራ፣ ከም ዝተጠለመት ጌራ ንባዕላ ከም ትሓስብን፣ ባዕላ ብፕረዚደንታ ኣቢላ ድማ መንግስቲ ኢትዮጵያ ብወገኑ ንኤርትራ ብኸቢድ ይኸስስ። ኤርትራ ምስ ህወሓት ኮይና ብምትእስሳር ትፈጥር ኣላ ክትወቕዐኒ ክብል ከሎ፣ ኣብ ክልል ኣምሓራ ንዝንቀሳቐስ ዕጡቓት ሓይልታት ፋኖ እውን ትድግፍ ኣላ ዝብል ክልተ መሰረታዊ ክስታት መንግስቲ ኢትዮጵያ ኣብ ልዕሊ ኤርትራ እዩ ዝለዓል። ነዚ ስግኣት ዝያዳ ዘራጉድ ዘሎ ድማ፣ ኣብ ክልቲኡ ወገናት ዶብ ከቢድ ወታደራዊ ምውፋር ምንቅስቓስ ኣጽዋር ይካየድ ምህላዉ እዩ። እዚ ድማ ብሳተላይት ብዝተረጋገጸ ምስልታት ይረአ ከም ዘሎ ይፍለጥ። እዚ ምንቅስቓሳት እዚ ክልቲኤን ሃገራት ናብ ኲናት ይኣትዋ ከይህልዋ ዝብል ስግኣት ኣብ ብዙሓት ወገናት ፈጢሩ ኣሎ። ብሓፈሻ እቲ ኣብ መንጎ እዞም ክልተ ቀደም ዝነበሩ መሓዙት ዝነበረ ርክብ ናብ ሓደገኛ ምዕራፍ ይኣትው ምህላውን፣ እዚ ኩነታት እዚ ንቅልውላው ቀርኒ ኣፍሪቃ ዝያዳ ከጋድዶ ከም ዝኽእል ስግኣት ፈጢሩ ኣሎ። እሺ። እሺ ቤተሰብ፣ ከምቲ ዝሰማዕኹም ይመስል ናይዚ ቪድዮ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ እዮም። እዚ ኢለ ቤተሰብ ናብቲ ዝቕጽል መደበይ ክወስደኩም። ላትካ ምስ ናይ 2020 ኩናት ዝነበረት እያ። ኦፍ ኮርስ ንኩናት ትድግፍ እያ ዘለኻ እያ ተስምዕ። ኣብቲ ኩናት ምሻሎ እንታይ ነይሩ እቲ ናትካ ርድኢት? እቲ ኩናት ኣብ ዝነበሮ ግዜስ፣ ኩናት ማለት መቸም ኩላትና ንፈልጦ ኢና፣ ብጀካ ዕንወት ብርሰት ገለመለ የለን። ግን ብዙሕ ደጋፊ ናይ ስርዓት በቃ ምሻለካ ነቲ ኩናት ትድግፎ ነይሩ። ስለ ኣብ ልዕሊ ህወሓት እውን ስለ ዝነበረ ክኸውን ይኽእል እዩ እሞ እስከ ዝነበረካ ርድኢት እንታይ እዩ? ኣብቲ ቪድዮ ዝረኣይ ሰራዊት ናይ ኢትዮጵያ እውን ኣለዎ እሞኒ ብኸመይ እዩ ተዳልዮም ድዮም ጸኒሖም? ብኸመይ እዩ ምሻለካ እታ ቸበለው ትብልሲ ወይስ ካብ ደገ ዝመጸ ክሊፕ እዩ? ካብ ደገ ዝመጸ እቲ ክሊፕ ግን እቲ ክሊፕ ካብ ደገ ዝመጸ እዩ። እቲ ደርፊ ከላይ ከም ዝበልኩ እዩ። በቃ ህወሓት ምስ ጠፍአሲ ሰላም በቃ ሰራዊትና ገገዝኡ ክምለስ እዩ፣ ህዝብና ክርህዎ እዩ፣ ሓረስታይ ንብል ነጋዳይ ክኸውን ኣብ ርእሰይ እዚ ትምኒተይ። ዳርጋ ዝበዝሕ ከማን ከምኡ ትምኒት ነይሩ። በቃ ህወሓት ድሕር ኣጥፊእናስ እንታይ ኣብ ርእስናስ ህወሓት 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 ዕድመ ሕጂ ኣነ ህወሓት ኣይፈትዋን እየ። ብኸመይ ዘይትፈትዋ በለኒ። ኩሉ እቲ ክበፅሖ ዝግብኣኒ ዕድመይሲ በላሊዓትለይ ኢለ እየ ዝኣምን ነይረ። ነርካ እዋ። ሓደ እንድዮም ህግደፍን ህወሓትን 2 ሳንቲም እዮም። ናይ ሓደ ክልተ ገጽ ናይ ሓደ። እዚኦም ክልቲኦም ህዝቢ ትግራይ ኣይጥዕሞ፣ ህዝቢ ኤርትራ ኣይጥዕሞ። እዞም ክልተ ጉጅለ ከይተኣለዩ ክልቲኡ ዋላ እቲ ህዝቢ ከማን ሓቢሩ ተዝኣልዮም ሰላም ምረኸበ ድብል እምነት እዩ ደለኒ። እዚ ህግደፍን ህወሓትን 2 ሳንቲም እዮም። ወላ ሓንቲ ብጥቕሚ ይኮኑ ነቲ ህዝቢ ሳይጠቕሞ ለውጢ ከምፅኡ ኢሎም ምሕሳብ ህወሓት ለውጢ ከምፅኡ ይክእሉ፣ ህግደፍ ለውጢ ከምፅኡ ይክእሉ። ተፋጢጠ በቃ ነቲ ህዝቢ ብስቃይ ምንባር እዩ። ሕጂ ብድሕሪኡ ኣነ ትምኒት ነይሩኒ በቃ ጠፊኦም ህወሓት ጠፊኦም ኣለዉ፣ ሰራዊተይ ነናብ ገዝኡ ክጣየስ እዩ ክምለስ እዩ፣ ሓረስታይ ክኸውን እዩ፣ ነጋዳይ ኩሉ ህይወቱ ክሰርዕ ፅቡቅ ላይፍ ህዝበይ ክጥዕሞ እዩ ድብል እምነት ነይሩኒ። ግን ርኢኻዮ ማይ ዓሚኽና ተሪፍና። ክልቲኦም ከዓ ፅምዶ ኮይኖም መሊሶም ከዓኒ። እንታይ ተሰሚዕካ ምስ ተፃመዱ? ብዙሕ ሰብ ሕጂ ማለት ከም ትብሎ ዘለኻ ናይ ህወሓት ፅልኢ ኣለዎ እንድዩ። I can understand ፅልኢ ስለ ዘሎ ነቲ ኩናት ዝድግፍ ከም ትብሎ ዘለኻ እውን ነቲ ተኣሽሙ ቢሉ ማለት እዩ። ግን ህወሓት ንክትጠፍእ ካብ 40,000 ዝኾኑ ኤርትራውያን መንእሰያት ዋጋ ተኸፊሎም ስጋብ ሕጂ እውን ስድራ ቤታት ኣይተነግሩን። ሕጂ ከዓ በቃ ነቶም ትማሊ ክነጥፍኦም ኢና ዝበሃል ነበሩ ምስኣቶም ፀሚዶም ክትርኢ ከለኻ ንዓኻ እንታይ ይስምዓካ? ብፍላይ እቶም ኣብ 2020 ኣብቲ ኩናት ዝሞቱ ሰባት ካልእን ኣብ ግምት ኣእቲኻ። ይስምዓኒ እምበር ሕማቕ። ኣነ ብፍላይ ይስምዓኒ። ንምንታይ ኣብቲ ዶባት ከይደ ገለ ፈልጦም እየ ሰራዊት ዋላ እቶም ኣዘዝቲ ኤንወይ እቶም ዋላ ገለገለ ኣለዉ ኣዘዝቲ ክፍለ ሰራዊት ገለስ እንታይ ደኣ ኮይኑ ደሓን ድዩ ገለ ብሉ ነይሮም እብሉኒ። ኣብ ከምዚ ካልእ ርድኢት እዩ ኣብኡ። ንምንታይ እቲ ኢንተርነት ገለ መለ ስለ ዘየለ ከምታ ዝበልኩኻ ቆሪፅካ ኣላ ትኸይድ ቆሪፅካ ተዛረብካያ ሙሉእ ኣይኮነን ዝኸይድ። እተን ከኩፍኣት እየን እንታይ ደኣ ገለ ይብሉ እዮም። ግን ሕማቕ ተሰሚዕኒ ምሻለካ ዋላ ዝፈልጦም ዝተሰውኡ ገለ ኣለዉ። ሕጂ ምሻለዉ ሕማቕ እዩ ዝስምዓካ። ደሞም ከይነቐፀ እዮም ርኢኻዮ ኣብኡ ከለኻ ኣትሊስት ከማንሲ ዋላ እቲ ኖርማል እንተ ዝርዳእ ነይሩ እቲ ከብዱ ሓቂፉ ዘሎ ወላዲ ቁሩብሲ ሞት ሕፁይ እዩ ኮይንዎ ዘሎ። ብኤርትራስ በቃ ዓው ኢልካ ዘይትበኽዮ ሞት ሕፁይ ይህሉ ዶ ኸውን ገለ ኢኻ ትብል። ዋላ ነዊሕ መፀኒ ክኸውን ኢላ ሃንቀው ኢላ ትፅበ ወላዲት ብዝሕቲ እያ። ሕጂ እሱ ከይነገሩ ደሞም ከይነቐፀ ከምዚ ምግባሮም ኣይተዋሕጠለይን። ሕጂ እሞ ከዓ ናይ ብሓቂ ሰላም ተዝኸውን ነይሩ ፅሒፈ ነይረ። ፅምዶ ንኩናት ዶ ንፍቕሪ ትብል ተሪኢኻ ኣብ ፌስቡክ ይርድኣኒ እያ ይርድኣኒ። ንምንታይ እቲ ፅምዶስ ካብ ፈለማይስ ክትጅምር ከላስ ፅሒፈ እየ ከማይ ፅምዶ ንኩናት ዶ ንፍቕሪ። ሕጂ እዚኦም ነታ ስልጣኖም ከናውሑ ደልዮም እዮም እምበር ራህዋ ከምፅሉ ንክልቲኡ ህዝብታት ኢለ ዝኣምን ኣይኮንኩን። ሕጂ ብጣዕሚ እዩ ዝስምዐኒ። ንቕንዕና ተዝኸውን ነይሩ ምተቐበልክዎ። ንኩናት ንክኸውን ግን እንታይ ሕጂ መን እዩ ክጠፍእ? በቃ መዓልታዊ በቃ መልሳ ዘይብሉ መዋእል ኣብ ከርተት ኢና። እዚ ሕጂ ስራሕ ዘለኹ ከማን ኢትያ ኣለኹ ዕረፍቲ ዘይብሉ መዋእል ኣብ ከርተት። እቲ ስኳጓና ዘይወዲ ዓድኻ ናይ ሕጂ ገደደ ካብ ውሽጢ ማይ ቤትካ እያ ትብል እታ። በቃ። እሺ። እሺ ቤተሰብ፣ ከምቲ ዝሰማዕኹም ይመስል እቲ ቪድዮ። ዘለኩም ናይዚ ቪድዮ ሓሳብኩም እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናብቲ ናይ መወዳእታ መደበይ ክወስደኩም። ትምህርቲ ዞባ ሰሜናዊ ቀይሕ ባሕሪ ንጥፈታት ዓመተ ትምህርቲ 2024 2025 ብምግምጋም ኣብ መጻኢ መደባት ንምዝታይ ኣብ ባጽዕ ኣብ ዘካየዶ ርክብ፣ ኣብ ዓመተ ትምህርቲ 2025 2026 መደባት ኣገልግሎት ቅድሚ ትምህርቲ ንምስፋሕ ብዝለዓለ ከም ዝሰርሕ ድማ ገሊጹ። ሓላፊ ናይቲ ጨንፈር መምህር ራሽድ መሓመድ ዑስማን ኣብ ዘስምዖ ቃል፣ ኣብዚ ተጀሚሩ ዘሎ ዓመተ ትምህርቲ ምስ ኣመሓደርቲ ንኡሳት ዞባታት ብምውሃድ ልዕሊ 25,000 ህጻናት ዘእንግዳ ትካላት ክህነጽ መደብ ከም ዘሎ ድማ ኣረዲኡ። መሰረት ዝቐረበ ጸብጻብ፣ ኣብ ዓመተ ትምህርቲ 2024 2025 ሽዱሽተ ናይ መባእታ ኣብያተ ትምህርቲ ኣገልግሎት ቅድመ ትምህርቲ ክጅምራ እንከለዋ፣ ኣብ ንኡሳት ዞባታት ኣፍዓበት፣ ኣደባሓን ናቕፋን ሰለስተ ሓደስቲ መባእታ ኣብያተ ትምህርቲ ተኸፊተን ከም ዝተመረቓ ድማ ገሊጹ። ሰለስተ ናይ መባእታ ኣብያተ ትምህርቲ ኣብ ባጽዕን ኣፍዓበትን ናብ ማእኸላይ ደረጃ ከም ተሰጋገራ ድማ ኣብሪሁ። ብዘይካዚ ኣብ ሃገራዊ ምርመራ ሻሙናይ ክፍሊ ናይ ዝሓለፉ ተምሃሮ መጠን ኣስታት 20 ሚእታዊት ዕብየት ከም ዘመዝገበን፣ ዓቕሚ መምሃራን ንምዕባይ ድማ ንልዕሊ 88 ሚእታዊት ካብ ሓደሽቲ መምሃራን ስልጠናታት ከም ዝተዋህበ ድማ ተገሊጹ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዝገበርዎ ዘተ፣ ተሳታፍነት ደቂ ኣንስትዮ ንምዕባይ ብዝሓየለ ስራሕ ኣብ ንኡስ ዞባታት ፎሮን ገልዓሎን ከም ዝተኻየደ ድማ ተገሊጹ። ከም ኩሎም መላእ ሃገር ዝካየድ ዘሎ ልምዓታዊ መደባት፣ ህዝቢ ንኡስ ዞባ ማእከል ደንከልያ እውን ማእቶታት ንጥፈታት የካይድ ኣሎ። ናይ ኣስታት 285,000 ሜትሮ ኮፓ ማይ ናይ ምሓዝ ዓቕሚ ዘለዋ ዲጋ ከም ዝተመረቐት ድማ ተገሊጹ። ዲጋ ረሞድ ኣብ ማእከል ልዕሊ 7,000 ህዝቢ ዝነብሩላ ዓድታት ኮይና፣ ዝስተ ማይ ሰብን ጥሪትን ኣብ ምውሓስን ንጡፍ ልምዓታዊ መስኖ ኣብ ምምጋስ እውን ልዑል ግደ ክህልዋ እዩ። እሺ ቤተሰብ፣ ከምቲ ዝረኣኹሞ ይመስል እቲ ቪድዮና። ናይዚ ዘለኩም ሓሳብ ድማ ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም። ብኻልእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ተተመቺኩም ሳብስክራይብ ምግባር ኣይትረስዑ ደቅኖ። ሳብስክራይብ ምግባር ኣይትረስዑ። ይመችኹም። ሸር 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 ኣሰይ ሸር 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 ላይክ።